ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣቱ። ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ልምዓንቲ መደበይ ዘልዕሎ እዘን ቀፂለ ዝሕብረልኩም ሽዱሽተ ኳሊቲስ ወይ ድማ ዓቕምታት እንተሃልይዋ ከይተምልጠካ ብዝብል ሓሳብ ዘዳለኽዎ መደብ ሒዘልኩም መፅየ ኣለኹ። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ፍቕርን ናይ ሓዳርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ መእተዊ ከም ዝሓበርኩልኩም ቀጺለ ካብ ዝነግረኩም ሽዱሽተ ኳሊቲስ ወይ ድማ ዓቕምታት ኣብዝሓ ኣብ ሓንቲ ጓል ኣንስተይቲ እንተሪኢኹም ክተምልጠኩም ኣይትግባእን። ብዙሓት ደቂ ተባዕትዮ ብሉጻት ደቂ ኣንስትዮ ተሕልፉ ተሕልፉ እሞ መወዳእታኹም ህይወትኩም ምስ ተበላሸወኩም ጓል ኣንስተይቲ ተሕልፉ ኢኹም። ነዚ ኢለ እዩ ድማ ነዚ መደብ ሒዘልኩም ዝመጻኹ። እቲ ቀዳማይ ንሪኦ ኳሊቲ ወይ ድማ ዓቕሚ እንታይ እዩ? መስተውዐሊት ጓል ኣንስተይቲ እንተኾይና እዩ። መስተውዐሊት ጓል ኣንስተይቲ እንተኾይና ክተምልጠካ ኣይግባእን። መልክዓ ጥራሕ ርኢኻ እንተተመሪዕኻያ መልክዕ ተሰልቻዊ ወይ ድማ ተለማዲ ይኸውን እዩ። እዛ ጽብቕቲ ኢልካ ዝተመርዓኻያ ጓል ኣንስተይቲ ናብ ኢድካ ምስ ኣተወት እቲ መልክዓ ትለምዶ ኢኻ። ሽዑ እቲ ጽባቐኣ ዘይከድንቐካ ይኽእል እዩ። ካብዚ ብተወሳኺ ድማ መልክዕ እንዳጠፍአ ዝኸይድ ነገር እዩ። ዕድመ ንመልክዕ እንዳጥፍኦ ይኸይድ እዩ። ስለዝኾነ መልክዓ ጥራሕ ርኢኻ እንተኣቲኻያ ምስ ረኸብካያ ካብ መልክዓ ወጻኢ ዘለዉ ነገራት ክትደሊ እንተለኻ ክትስእኖም እንተለኻ እውን ፍቕሪ ይጠፍእ እዩ። ዘይምስምዕማዕ፣ ዘይምክእኣል፣ ዘይምክብባር ይጅመር እዩ። ስለዝኾነ ካብ ጽባቐኣ ዝሓለፈ ድማ መስተውዐሊት ምዃና ኣረጋጊጽካ ክትኣቱ ኣለካ። ለባም ጓል ኣንስተይቲ ሱቕ ኢልካ ብቐሊሉ ትርከብ ኣይኮነትን። መስተውዐሊት ኣፍቃሪት እንተሒዝካ ኣባኻ ዘሎ ፖቴንሻል ወይ ድማ ዓቕሚ ፈልያ ትፈልጥን ዓቕምኻ ኣውጺኻ ንኽትሰርሕን ትመኽረካን ተተባብዐካን ስለ ትኸውን እዛ ጓል ኣንስተይቲ ናብ ሰክሰስ ህይወት ንኽትኣትዉ ዝገብራ እየን። ተስተውዕል ጓል ኣንስተይቲ ገንዘብካ ዘይኮነስ ኣተሓሳስባኻ፣ ገንዘብካ ዘይኮነስ ዓቕምኻ፣ ገንዘብካ ዘይኮነስ ንሓልዮትካ ጥራሕ እያ ትደሊ። ስለዝኾነ ዘለካ ዓቕሚ ከየውጻኻ ምስ መልክዓ ጥራሕ ዝረኸብካያ ጓል ኣንስተይቲ ካብ ትነብር ድሕሪ ግዘ ድማ ካብ ጽባቐኣ ወጻኢ ካሊእ ነገር ክትስእነላ እንተለኻ ናብ ምፍታሕን ምብኣስን ካብ ትኣቱ ንዓቕምኻ ኣውጺኻ ክሳኽዐልካ ዝኽእል ስራሕ ንኽትሰርሕ ምስ ትገብረካ ምስ ትሓልየልካ ጓል ኣንስተይቲ እንተትነብር ዝበለጸ ይምረጽ። መስተውዐሊት ኣፍቃሪት እንተሒዝካ ክተምልጠካ የብሉን። ኣብ መበል ካልኣይ ንሪኦ ኳሊቲ ወይ ድማ ዓቕሚ ድማ ንነብሳን ንባዕላን ብሉጽ ኣረኣእያ ዘለዋ ጓል ኣንስተይቲ እንተኾይና እዩ። እዚኣ እውን ክተምልጠካ የብላን። ነዚ ክብል እንከለኹ ግና ዋጋ ክባር ክዳውንቲ ትገብር፣ ዋጋ ክባር ጨና ትልከ፣ ዋጋ ክባር ጫማ ዘለዋ፣ ዋጋ ክባር ሂዩማን ሄር ዘለዋ ጓል ኣንስተይቲ ማለተይ ኣይኮነን። ንባዕላ ብሉጽ ኣረኣእያ ዘለዋ ጓል ኣንስተይቲ ንብላ ኮንፊደንት ዝኾነት ወይ ድማ ዓርሰ እምነት ዘለዋ እንተኾይና እዩ። ዓርሰ እምነት ዘለዋ ኣፍቃሪት እንተሒዝካ ንዝሓዘቶ ዕላማ ትጽዕር፣ ሕልሚ ዘለዋ፣ ንዕላማኣ ጽኑዕ መርገጺ ዘለዋ ስለ ዝኾነት ንባዕላ ተቐይራ ንዓኻ እውን ዓርሰ እምነት ዘለዎ ሕልምን ዕላማን ዘለዎ ወዲ ስለ ትገብረካ ብሓባር ናብ ሰክሰስ ንኽትበጽሑ ስለ ትገብር ክተምልጠካ ኣይትግባእን። ስለ ዝኾነ ቅድሚ ኩሉ ነገር ኮንፊደንስ ወይ ድማ ዓርሰ እምነት ዘለዋ ጓል ኣንስተይቲ እውን ክተምልጠካ ዘይብላ ዓይነት ጓል ኣንስተይቲ እያ። ኣብ መበል ሳልሳይ ንሪኦ ኳሊቲ ወይ ድማ ዓቕሚ ድማ ናጻ፣ ግልጺ፣ ሓቀኛ ዝኾነት ጓል ኣንስተይቲ እያ። ግልጺ ዝኾነት ጓል ኣንስተይቲ ምርካብ ክብድ ዝበለ እዩ። ኣብዝሓ ግዘ ኣተዓባብያ ደቂ ኣንስትዮ ግልጺ ንኸይኾና ይገብረን እዩ። ስለ ዝኾነ ግልጺ፣ ንስምዒታ ዘይትሓብእ፣ ሓቀኛ፣ ናጻ ጓል ኣንስተይቲ እንተረኺብካ ዕድለኛ ኢኻ። ፈጺማ ክተምልጠካ የብላን። ሓቀኛ ጠባይ ኣውጺኣ ተርእየካ፣ ምንም ዝተሓብአ መንነት ዘይብላ፣ ስምዒታ ዘይትሓብእ፣ ንዘይተሰማምዐትሉ ሓሳብ ዘይትቕበል፣ ኣእሚና ተእምን ጓል ኣንስተይቲ እንተኾይና ክተምልጠካ የብላን። ነዚ ክብል እንተለኹ ንሳ ፐርፌክት እያ ማለተይ ኣይኮነን። ምስ ጎደሎታታ ማለት እዩ። ትሓርቕ፣ ኮራይት፣ መንጸርጸሪት ክትከውን ትኽእል እያ። ኮይኑ ግና ነዚ እውን ክትሓብእ ዘይትሙክርን ዘይትደልን እንተኾይና ምንም ዘይተሓብአ መንነት የብላን፣ ክተምልጠካ እውን የብሉን። ጽባቐ ካብ ንሪኦ ደጋዋይ ወጻኢ ክንቀራረብ እንተለና ንረኽቦ ውሽጣዋይ ጽባቐ ኣሎ። ስለዚ ነዚ እውን ብምርኣይ ናጻ፣ ግልጺ፣ ተኣማኒት፣ ሓቀኛ ኣፍቃሪት እንተሒዝካ ክተምልጠካ ይግባእን። ኣብ መበል ራብዓይ ንሪኦ ኳሊቲ ድማ ንድኽመታትካ ትቕበል ጓል ኣንስተይቲ እያ። ደቂ ኣንስትዮ ብጠባየን ናብ ምቅርራብ ክኣትዋ እንተለዋ ንሰን ኣብ ኣእምሮአን ዝሰኣልኦ ወዲ እንተዘይኮይንካ ድልየተን መሊኡ ክጠፍእ ይኽእል እዩ። ስለዝኾነ ንዘለካ ድኽም ዝበለ ጎኒ ጎደሎታትካ ተቐቢላ ምሳኻ ትከውን ዝደለየት ጓል ኣንስተይቲ ካብ ኢድካ ክተምልጠካ የብላን። ንኣብነት ወለድኻ ዘለካ ሕማቕ ጎኒ ክኢሎም፣ ንኣብነት ኮራይ እንተኾይንካ፣ ተናዳዲ ወይ ድማ ሓራቕ እንተኾይንካ፣ መንጸርጸሪ እውን እንተኾይንካ፣ እዚ ኩሉ ክኢሎም ይፈትዉኻ እዮም። ምኽንያቱ እንታይ እዩ? ንዘለካ ጉድለታት፣ ድኽመታት ተቐቢሎም ስለ ዝፈትዉኻ እዩ። ሓንቲ ጓል ኣንስተይቲ እውን ንዘለካ ድኽም ዝበለ ጎኒ ክትቅበል ድልውቲ እንተኾይና፣ ብሓቂ እዛ ቆልዓ እዚኣ በዓልቲ ቤትካ ክትከውን ብቕዕቲ እያ። ሓዲኹም ዘይብልኩም ሓዲኹም እንዳመላእኹም ክትነብሩ ስለ ትኽእሉ፣ ንስኻ ኮራይ እንተኾይንካ ንሳ እንዳቀባጠረት፣ ንሳ ትሓርቕ እንተኾይና ንስኻ እንዳዝሐልካ ክትነብሩ ስለ ትኽእሉ፣ ጎደሎታትካ ትቕበል ጓል ኣንስተይቲ እውን ካብ ኢድካ ክተምልጥ የብላን። 100% ኣብ ኣእምሮና ንስእላ ጓል ኣንስተይቲ ክንረኽባ ኣይንኽእልን። ስለዝኾነ ምስ ድኽመታትካ ጎደሎታትካ ትቕበለካ ኣፍቃሪት ንኻሊእ ወዲ ኣሕሊፍካ ከይትህባ፣ ከይተምልጠካ። ኣብ መበል ሓምሻይ ንሪኣ ድማ ብምይይጥ ትኣምን ጓል ኣንስተይቲ እያ። ብምይይጥ ትኣምን ክንብል እንተለና ኣብ ህይወትኩም ዝተፈላለዩ ጸገማት፣ ኣፈላላያት ከጋጥመኩም ይኽእል እዩ። ነዞም ጸገማት ንምፍታሕ፣ ነዞም ኣፈላላያት ንምጽባብ ድማ ፈለማ ንምይይጥ ተቐድም ኣፍቃሪት እንተሒዝካ ፈጺማ ካብ ኢድካ ክተምልጠካ የብላን። ብዙሓት ደቂ ኣንስትዮ ኣፈላላይ ከጋጥመኩም እንተሎ፣ ጸገማት ከጋጥመኩም እንተሎ ናይ ምኹራይ፣ ስቕ ናይ ምባል ጠባይ እየን ዘርእያ። ከምዚ ዓይነት ጠባይ ዘይተርእየካ እንተኾይና፣ ዝበለጸ ብምይይጥ ትኣምን እንተኾይናን ብልጽቲ ጓል ኣንስተይቲ እያ እሞ ክተምልጠካ ኣይግባእን። ኣብ መበል ሻድሻይን ናይ መወዳእታን ንሪኦ ኳሊቲ ድማ ዘይትቐንእ ጓል ኣንስተይቲ እያ። ነዚ ክብል እንተለኹ ቅንኢ ናቹራል እዩ። ኣብ መንጎኹም ፍቕሪ እስካብ ሃለወ ቁሩብ ምቕናእ ዘሎ እዩ። ኮይኑ ግና ዝበዝሐ ካብ ዓቐኑ ዝሓለፈ እንተኾይኑ ግና እስካብ ምብኣስን ምፍታሕን ከብጽሐኩም ይኽእል እዩ። ስለዝኾነ ብዝኣተኻ ብዝወጻኻ ቁጽሪ ናበይ ኢኻ፣ ካበይ ኢኻ፣ እታ ቀያሕ ጓል ኣንስተይቲ መን እያ፣ ናብ መን ኢኻ ትኸይድ ዘለኻ፣ ክንደይ ኮይንኩም ኢኹም ትዘናግዑ ዘለኹም እንዳበለት ዘይተሸግረካ እንተኾይና፣ ካብ ዓቐኑ ንላዕሊ ቅንኢ ዘይብላ እንተኾይና፣ እዛ ቆልዓ እዚኣ ክተምልጠካ የብላን። ኣጥብቕ ኣቢልካ ሓዛ። ንህይወትካ ናይ ፖሊስ ቃለ መሕትት ስለ ዘይትገብሮ፣ ሰላም ዘለዎ፣ ፍቕሪ ዝመልኦ ናብራ ክትነብሩ ትኽእሉ ኢኹም። ስለዝኾነ ኣብዚሓ ዘይትቐንእ ጓል ኣንስተይቲ እውን ካብ ኢድካ ክተምልጥ የብላን። እዞም ሽዱሽተ ኳሊቲ ዘለዋ ጓል ኣንስተይቲ ወይ ድማ ካብዞም ሽዱሽተ ውሑዳት ዝኾኑ ኳሊቲ እንተሃልይዋ፣ እዛ ጓል ኣንስተይቲ እውን ክተምልጠካ ከም ዘይብላ ክትፈልጥ ኣለካ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ኣብጹሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።